ሓባይ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ኸዓ ሰሚዕኹሞ ትኾኑ፣ ኣብ ኢንስብሩክ ሓንቲ ሲንግል ማም ምስ ጓላ ዓሪፈን ተረኺበን ኣብ ሓደ ገዛ። እዚ ኸዓ እንታይ እዩ? ቅድሚ ዓመት ከባቢ ዝኸውን ወርሒ 7 2024 ሓደ ዘመደን ስኢነየን ኣለኹ ኢሉ ኣመልኪቱ ናብ ፖሊስ። እዚ ዘመደን ከዓ ኣብ ጀርመን እዩ ዝቕመጥ። ቅድሚኡ ከዓኒ ንዕኡ ክበጽሕኦ ናብ ዱስልዶርፍ ከይደን ነይረን። እዚኣ ኣደን እዚኣ ጓልን ከዓ ካብ ሱርያ እየን። ሓደ ዓርካ ወይ ማሕዛኣ ምስኣ ዝሰርሕን ሓደ ሓውን ከዓ ካብ መጀመርያ ኣብ ጥርጣረ ኣትዮም ነይሮም። እሶም ዶ ገለ ገይሮመን ይኾኑ ይበሃል ነይሩ ማለት እዩ ብሰንክቲኦም ፖሊስ። ስለምንታይ ገለ ከዓ ክነግረኩም እዮም። ሕጂ ግን ኣብ ኩልሽራንክ እዚ ፍሪጎ ተረኺበን ማለት እዩ። ኣብ ፍሪጎ ክብለኩም ከለኹ ከዓኒ ኣብቲ ገዛ ናይቲ ሓዉ ነቲ ምስኣ ዝሰርሕን ሓደ መሓዛኣን ማለት እዩ። እሳቶም ንባዕሎም ደቂ ኦስተራይሽ እዮም ክልቲኦም። ክልቲኦም ከዓኒ ኣብዚ እዋን እዚ ካብ ወርሒ 6 2025 ኣብ ቤት ማእሰርቲ ንኽረኣዩ ኡንተርሱኹንግስሃፍት ገና ኣይተፈረዱን፣ ግን ማራ ስለ ዝተጠርጠሩ ኣሲሮሞም ማለት እዩ። ብዙሕ ነገር ስለ ዝረኸብሎም ብውሽጢ ውሽጢ ከዓ ነዊሕ ስለ 11 ወርሒ ተኸታቲሎሞም ማለት እዩ። እዚ ከዓ እዚኣ ኣደ ምስ ጓላ በይና እያ ትቕመጥ ነይራ። ስራሕ ነይርዋ፣ ጽቡቕ ርክብ ምስ ዝተፈላለዩ ሰባት፣ ሕውስቲ እያ ነይራ፣ ትነብር ነይራ ማለት እዩ። ፌስት ትሰርሕ ነይራ። And ሽዑ ከምዚ ዝብለኩም ዘለኹ ከዓ እዚ ያ ደቂ ኣሕዋት እዮም። ምስዚ ኣብ ዱስልዶርፍ ዘሎ ዘመዳ ኩዘን ናታ ነጊርዎም ማለት እዩ። እዚ ወዲ 55 ዓመት ወዲ ከዓ ሰብኣይ ከዓኒ ከም መሓዛኣ እዩ ነይሩ። ምስ ሓዉ ኮይኑ ከዓኒ እዚ ኩሉ ፈጺምዎ። ብምንታይ ፈሊጦሞ እንድሕር ኢልና ነዚኣ 34 ዓመታ ኣደን ጓል 10 ዓመት ቆልዓን ከም እሳቶም ክስታይ እሳቶም ኣብ ጥርጣረ ምእታዎም ስለምንታይ እንድሕር ኢልና ሓደ ኣቑሑት ናብቲ ገዛ ዝነበረ ናይቲኣ ሰበይቲ ብኦንላይን ክሸጦ ፈቲኑ። ካልኣይ ከዓኒ ወርቂ ናታ ቅቅድሚ ናብ ጀርመን ምኻዳ ወርቅታት ገዚኣ ነይራ ኣብ ኦስተራይሽ። ኣዋርቕ ዝገዝኣቶ ክሸጦ ፈቲኑ ኣብ ሓደ እንዳ ወርቂ ማለት እዩ። ከምኡ ከዓኒ በቲ ክሬዲት ካርድ ወይ በቲ ናይ ባንክ ካርታ ናታ ከዓ ክኸፍል ፈቲኑ። እዚ ክኸፍል ምፍታኑ ከዓኒ እንታይ እዩ? መታን ብህይወታ ከም ዘላ ጌጋ ሓበሬታ ክልእኽ ኢሉ እዩ። ምሻለኩም ነቲኦም ባንክ ስኒ ብህይወታ ኣላ ዓይነት ማለት እዩ ነይሩ። ከምኡ እዮም ዝብሉ ዘለዉ። ፋልሽ ፌርተ ገሌግት ከምዚ ጌጋ ሓበሬታ ፈሊጡ ብሕቡእ ክሰድድ ስለ ዝደለየ በቲ ናታ ካርታ ክልተ ግዜ ከፊሉ ማለት እዩ። በቲ ናታ ክሬዲት፣ በቲ ናታ ባንክ ካርድ። ሶ ሕጂ ግን ብዙሕ ስለ ዝተዓዘብዎም ወሲኖም ወርሒ 6 እዚኣ ዓመት እዚኣ 2025 ክኣስርዎም። ሕጂ ከዓኒ ኣብ ዕለት 12 ወርሒ 11 እዚኣ ወርሒ እዚኣ ቅድሚ ቁሩብ መዓልቲ ኣብ ዜና ከማን ድሕሪኡ እዩ መፂኡ ዘሎ። እቲ ሰብኣይ ወዲ 55 ዓመቱ ናታ መሳርሕቲ ዝነበረን መሓዛኣ ዝነበረን ክስታይ ነጊሩ ማለት እዩ። ከም ዝሓብእዋ ሓቢእናያ ኣለና ኢሉ ማለት እዩ። ድማ ግን ሓደጋ ስለ ዝነበረ እዮን ዓሪፈን ኢሉ ከዓ እቲ ናቱ በደል ከም ዘይብሉ ብቲ ጉዳይ ሓደጋ ከም ሓደጋ ገይሩ ኣቕሪብዎ ኣሎ። እቲ ናይ ብሓቂ ሞቲቭ ስለምንታይ እዩ ከምኡ ገይሩ፣ ወይ ክልቲኦም ኣሕዋት፣ እቲ ወዲ 53 ሓውን እሱን ወዲ 55 ሰብኣይን ከምኡ ምግባሮም ኣይተፈለጠን ኣሎ። ግን ኣይተረድኦምን ኣሎ፣ ገና ኣይተፈለጠን ኣሎ። ግን እቲ ምሕዝነት ናቶም ክብድ ዝበለ እዩ ነይሩ። ሽቪሪገ ፍሮይንድሻፍት ጥራይ ዝብል ነይሩ። ማለትስ ከምዚ ኣብ መንጎ እቲኣ ሰበይትን ኣብ መንጎ እቲ ሰብኣይን ስኒ ምስሓብ ነይሩ እዩ። ኣብቲ ምሕዝነት ከለዎም ግን ዝኾነ ምስሓብ ነይሩ እዩ። እዚ ብምንታይ ክርዳእና ይኽእል ክፈልጦ ይክእል እየ። ግን ኣነ ከም ኣነ ንኣብነት ዝሓሰብኩ እሱ ምናልባት ንሓዳር ገለ ይደልያ ነይሩ ይኸውን፣ እሳ ከዓ ከም ምሕዝነት ጥራይ ዶ ትደልያቶ ነይራ ትኸውን። እንድዒ እዚ ክትብሎ ይትኽእልኒ ኢኻ። ከምኡ ስለ ክፍጸም ዝኽእል ኢለ እየ። ከም ከቢድ ምሕዝነት እዩ ነይርዎም ጥራዮም ዝብሉ ዘለዉ እዚኦም ፖሊስ። ኣበይ ረኺብክዮ እዚ ኩሉ ትብሉኒ ከዓኒ ኣብ ኩሉ ተዘርጊሑ ኣሎ። ኣብ Der Standard እንድሕሪ ርኢኹም፣ Der Standard እቲኦም ፖሊስ ንባዕሎም ኩሉ እቲ ጉዳይ ይዛረብሉ እዮም። ከምኡ ከዓኒ Stern፣ Bild ኣብ ኩሉ ጋዜጣታት ተዘርጊሑ ኣሎ። እዚ ብዝቐረባ መዓልቲ እዩ ነይሩ ኩሉ። እቲ ፍሪጎ ከዓኒ፣ ስለምንታይ ከ ሕጂ ነጊሮም እንድሕር ኢልና፣ ነዊሕ ስለ ድሮ ዝገበሩ ኣብቲ ቤት ማእሰርቲ ካብ ወርሒ 6 ሕጂ ምዝራቦም ከዓኒ ብድልየት ኮይኑ ከማን ኣይስምዓንን እዩ። ፐርከቲ ኤሌክትሪክ ጠፊኡ ስለ ዘሎ ድሮ ከማን ክጨኑ ጀሚሩ እቲ ሬሳ ማለት እዩ። ኦፍ ኮርስ ብኸምኡ እዮም ከዓኒ ሕጂ ኣማራጭ ኣይነበሮምን ክነግሩ ኣለዎም። ተረዲእኹምኒ? ሱቕ እንተኢሎም ስኒ ውዒሉ ሓዲሩ ካብቲ ገዛ እቲ ጨና ምስ ወፀ ነይሩ። ኤሌክትሪክ ጠፊኡ እዩ ዘሎ፣ ክልቲኦም ኣሕዋት ስለ ዝተኣሲሮም ዘለዉ። ከምኡ ከዓኒ እቲ ቀንዲ ንዕኦም ግን እቲ ኣቓልቦ ናይቲኦም ወተሃደር ናብኦም ምውዳቑ ከዓ እንታይ እዩ? እቲ ቅድሚ ምጥፍኣ ከማን እሳቶም እንታይ ገይሮም ነይሮም? ከምዚ መኻዚኖ ተኻርዮም ነይሮም። መኻዚኖ ከምዚ ላጋጋዎም ይበሃል። ኣቑሑትካ እንድሕር በዚሕካ ኣብ ገዛኻ ተቐምጠሉ ቦታ ወይ ዝኾነ መኻዚኖ ኣቑሑት ክተቐምጠሉ ትኽእል ወይ ናይ ሸቐጥ ኣቑሑት ተቐምጠሉ ምሽ ትካረዮ ኤክስትራ ኣሎ። ከምኡ ተኻርዮም ነይሮም። እሱ ምስ ተኻረዩ ከዓ ዓቢ ኩልሽኻንክ ከምዚ እዚ ናይ ፍሪጎ ዓቢ ገዚኦም ነይሮም ማለት እዩ። እዚ ብዙሕ፣ ያ፣ ከምዚ ኣርማድዮ ዝመስል ማለት እዩ። ታላጃ ብብዝሒ ኣቑሑት፣ ኣብ ሬስቶራንት ገሌኻ ብዝያዳ ከምኡታት ትርኢ። ከምኡ ከዓ ንገዚኦም ነይሮም። ከምኡ ምስ ገዝኡ ከዓ እቲ መኻዚኖ ብሰንሰለትን ብኤክስትራ ካልኣይ መፍትሕ ልዕሊ እቲ ኖርማል መፍትሑ ስኒ፣ ኖርማል መፍትሕ ኣለካ እንዶ ትካረዮ ከለኻ፣ ግን ብልዕሊኡ ከዓ መሊሶም ከምዚ ዓቢ ሰንሰለትን መፍትሕን ገይሮም፣ ሽሎስ ማለት እዩ፣ ይዓጽዮሞ ማለት እዩ። እዚ ከዓ ኩሉ ቅድሚ ምጥፍኣ እዩ ነይሩ ከማን እዚ። ኣሎራ መዲቦሞ ክኾኑ ኣለዎም። ብርኬ ከምኡስ ንምንታይ ኣድልይዎም ማለት እዩ። እዚኢታት ከዓ ኩሉ በፂሖሞ እቲኦም ወተሃደር፣ ከምኡ ከም ዝተኻረዩ፣ ድሕሪኡ ከዓ እንታይ ኣብኡ ከም ዝገበሩ፣ ብምንታይ ከም ዝዓፀዎ ኩሉ ስኒ ብውሽጢ ውሽጢ ይፍትሽዎ ነይሮም። ብከምኡ ከዓ ነዊሕ 11 ወርሒ ተኸታቲሎሞም። ቴሌፎን ናቶም ከዓ ይከታተልዎ ነይሮም። ቴሌፎን ክንብል ከለና ከዓ ግን ልዕሊ እቲ ኖርማል ናቶም ቴሌፎን ከዓ ዝተፈላለየ ካልእ ቴሌፎን ተወሳኺ ቁፅሪ ክስታይ ኣውፅኦም ነይሮም። ግን በዚአን ቁፅሪ ከዓ እሳቶም ነንሕድሕዶም ጥራይ እዮም ዝማኸሩ ነይሮም። ነንሕድሕዶም ጥራይ እዮም በቲአን ካልኦት ስልኪ ዝደዋወሉ ነይሮም። ናብ ካልእ ሰብ በቲአን ቁፅሪ ሓደሽቲ ኣይድውሉን እዮም ነይሮም። እዚ ከዓ ፃዕሪ ንኸይርከቡ ወይ ንኸይጥርጠሩ ማለት እዩ። ከምቲ ንዓይ ዝርዳእኒ ግን እቲኦም ወተሃደር ድሮ ብውሽጢ ይከታተልዎም ነይሮም። ካብ መጀመርያ ስለ ንዕኦም ዝጠርጠርዎም። እዚኢታት ከዓ ኩሉ ምስ ሓሰብ ረኣይዎ ድማ እቲ ዝገርመካ ከዓ እሳቶም እንዲዮም መወዳእታ ሪኦማ። እቲ ምስኣ ዝሰርሕ ዝነበረ ወዲ 55 ንሱ ጥራይ እንዲ ሪእዋ መወዳእታ፣ በቲ እሱ ዝብሎ ኸማን ምስኡ ጥራይ ኣርክብ ነይርዋ መወዳእታ ቅድሚ ምጥፋኣ። እንታይ ከዓ ኢሉ ናብ ኩሉ ናብ ስርሓ ድዩ ብሓብ ሓደ ስራሕ እንዲዮም ዝሰርሑ ነዊሕ ግዜ ኣይትመፅን እያ። ናብ ስድራ ቤታ ኣቦኣን ኣዲኣን ኣብ ቱርኪ እንዲዮም ዘለዉ። እዚኣ ጓል ሲርያ ማለት እያ እሳ፣ ግን ኣቦኣን ኣዲኣን ኣብ ቱርኪ እዮም ዘለዉ። ንዕኦም ክትበፅሖም ከይዳ ኢሉ ማለት እዩ ነጊርዎም። እቲ ስራሕ ከዓ ያ ክንዲን ኣዞ ከም ዘይትደልዮ ከምኡ ኢሉ ነጊርዎም። ተረዲኹምኒ? ድሕሪኡ 2 ወርሒ ተኸፊላ ማለት እዩ በቲ ስራሕ። ድሕሪኡ ከዓ ጠጠው ኣቢሎሞ እቲ ስራሕ ማለት እዩ እሳቶም። እዚ ከዓኒ ንሙሉእ ኦስተራይሽ ኣሰንቢዱ ኣሎ። በርከ ከምዚኢታትኒ እንድዒ ብጣዕሚ ይገርመካ እዩ። ካብ ኩሉ ከዓ ዓርከይ መሓዛይ ትብሎ ሰብ ከምኡ ክገብረካስ ኣይትጥርጥርን ኢኻ። ስለዚ የሰንብድ እዩ። ሕጂ ምስ ነገርዎም ከዓ ናብቲ ቦታ፣ ናብቲ ገዛ ከይዶም፣ ናብቲ ገዛ ምስ ከዱ ከዓ ናብቲ እንዳ ሓዊ እንዲዮም ሓቢኦሞ። ኣብቲ መወዳእታ ስኒ ኣብቲ እንዳ ሓዊ እዮም እቲ ሬሳ ሓቢኦሞ፣ ኣብቲ ታላጃ ማለት እዩ። ኣብኡ ከዓ እንታይ ገይሩ ኣብ ኖርማል ኣይኮነን ኣቐሚጥዎ ነይሩ። እቲ መሊሱ ምስ ኣቐመጣ እቲኣ፣ እንታይ ትበሃል? እቲ ኩልሽኻንክ፣ እቲ ታላጃ መሊሱ መንደቕ ገይሮም ዓጽዮሞ። ሪብጊፕስቫንድ ዝበሃል ኣሎ፣ ትፈልጥዎ ትኾኑ፣ ኣብ ባውማርክ ትረኽቦ። ከምዚ ሓደ ገዛ መሊስካ ክትመቓቕሎ እንድሕር ደሊኻ ብመንደቕ፣ ከምዚ ረቂቕ ፎኪስ መንደቕ ማለት እዩ፣ ክትገዝኦ ትኽእል። ነዊሕ ማለት እዩ፣ ከም መንደቕ። ብኡ ገይሩ ከም ንእሽተይ ገዛ ነቲኣ ታላጃ ጥራይ ሰሪሕላ ማለት እዩ። ሶ ኣብቲ መንደቕ ዳርጋ ዓጽዮሞ ክትብሎ ትኽእል ኢኻ፣ ተረዲእኹምኒ? ከምዚ ሕቡእ ገይርዎ ኣብቲ ገዝኡ ማለት እዩ። እዚ እታት ከኣ ሕጂ ረኺቦሞ። ስለዚ ብሕጂ ከኣ ገና ክፍረዱ እዮም፣ ኣይተፈረዱን ኣለዉ። ግን ኣይተረድኦምን ከኣ ኣሎ ስለምንታይ ክሳብ ኣብዚ በጺሑ። ግን እዝን እዝን ክትብል ኣይትኽእልን ዲኻ። ሓደ ግን ክንመሃረሉ ንኽእል እዚ እንታይ እዩ? ብሰንኪ እሳቶም ካፒታል ዴሊክት እዮም ዝብሎ፣ ካፒታል ፋብሬሽን። ካፒታል ፋብሬሽን ማለት ከኣ ሃብቲ ናትካ ወይ ገንዘብ ወይ ዝኾነ ወርቂ ካባኻ ሰብ ክሰርቕ እንድሕር ደልዩ እዩ ዝበሃል ካፒታል ፋብሬሽን። እቲ ክራይምስ ናይ ገንዘብ ጉዳይ እዩ። ብሰንኪ እቲ ወርቂ ዶ ከምኡ ገይሩ? ከምኡ እዩ ዝመስል ዘሎ። ወርቂ ሪኡ እቲ ሰብ፣ ከምኡ ከዓ ካልእ ሃብቲ ነይርዋ ኸውን ኣብቲ ገዛ ዘይንፈልጦ ንሕና። ንዕኡ ኢሉ እዩ እዚ ኩሉ ክስታይ ፈጺሙ ይበሃል ኣሎ። ብኸምኡ ከዓ ኣሕዋተይ ኣብቲ ካልእ ቪድዮታተይ ዝበልክዎ ናይቲ ወርቂ፣ እቲ ወርቂ ተራኢኻ 10 ግዜ ከምዚ ኣለኒ ክትብል ኣብዚ እዋን እዚ የሰክፍ እዩ። ንጸዓዱ ድዩ ንኻልእ ድዩ ኣይፈልጥ እየ፣ ባህልና እዩ። ግን ከምዚ ማራ ብብዝሒ ከም ዘለካ እንድሕር ንሰብ ኣርኢኻዮስ ንዓኻ ንባዕልኻ ኣብ ጠንቂ ምእተው እዩ ኣብዚ እዋን እዚ ምስቲ ዋጋ ዘለዎ። ግን ካብ ቀደሙ ወርቂ ድሉይ እዩ፣ ተረዲእኹምኒ? ብቐሊሉ ከዓነ ኣብ ዝኾነ ክሸጥዎ ይኽእሉ እዮም። ስለዚ ኣብ ከምኡ እዚኢታት ሓደ ክንጥንቀቕ ኣለና። ካልኣይ ነገር ከዓ ኣብ እዚኣ ጉዳይ ዝዘከርክዋ፣ ቅድሚ ሕጂ ንዓና ሓደ ገሊኦም ሰባት ሺሻ ባር ዘለዎም፣ በጃኺ ኬላ ኣድልኒ ኣሎ፣ ኬላ ዶ ተለቅሑና ገለገለ ኢሎምና። ምስኦም ጽቡቕ ርክብ እዩ ነይርና፣ ማለት ጎረቤት ገለ እዮም ነይሮም ኣብ ካልእ ማለት እዩ። ሕጂ ኦኬ ኢልናዮም። እዚ ኸማን ኣብ ከምኡ ኸማን ድሓር ግን ስኽፍክፍ ኢልኒ፣ እቲ ጉዳይ ደስ ኣይበለንን ኩሉ። ብርከ ድሓር ከኣ እንታይ እዮም ደልዮም፣ እቲ መንደቕ ክዕጸው ኣለዎ ዶ ክረኣይ የብሉን ኣብቲ ኬላ ዘሎ? በቃ ሽዑ ግን ደሓን ድላይኩም ሕተቱና፣ ንሕና ክንካረዮ ጥራይና ገለ። መጀመርያ ብሕውነት ወይ ብምሕዝነት፣ ዋይ ኖት፣ ኣሎ እንዶ ብነጻ ጥርሑ እንድዩ ዘሎ ገለ ኢልና ናይ ሓደ ሓውና ኦኬ ኢልናዮም ነርና። ናተይ ከማን ኣይነበረን እቲ ኬላ ከም እሱ ጥርሑ ስለ ዝነበረ ብገዝኡ። ደሓር ግን ሓሲበ፣ ኣይ ዶንት ኖው ስለምንታይ ነብሰይ፣ ገለ ምሽ ኣለኩም ሰብ ገለ ኣሎ ዝነግረካ። ደሓር ጽንሕ ኢለ ግን ኖ ኖ እቲ ኬላስ የድልየና እዩ፣ ይቕሬታ ደምስሶ ኣይ ክትኣትው ኣይትኽእልን ኢኻ ኢልናዮ ማለት እዩ። ደስ ኣይበሎን፣ ቁሩብ ሓሪቑ፣ ብርኪ ቅድም ወይልና ደሓር ኖ ኖ ኢልና። ኣብ ከምኡ ከማን ክንጥንቀቕ ኣለና። ዝኾነ ገዛ ዲና ኬላ ኣካርየን ገለ ዝብለካ፣ ጽባሕ ንኮ ኣይትፈልጥን ኢኻ እንታይ እንታይ ኣብኡ ከም ዘቐምጥ እሱ። ደሓር ከኣ ንዓኻ ናትካ እዩ። ብዙሕ ግዜ ከኣ ኣብ ከምኡ ንሕና ወላ ሓደ ጽሑፍ ኣይንሕዝን ኢና። እንድሕር ብገንዘብ ከማን ኣካሪናዮስ ብዙሕ ኣይናይ ገንዘብ ኮይኑ ኢልካ፣ ኣኽ እሞ ደሓን 20 ወይ 25 ንወርሒ፣ 30 ንወርሒ ኢልካ ትህቦ። ግን ደሓር ዝዓበየ ጠንቂ ከይመጻና፣ ኣብ ከምኡታት ከማን ምጥንቃቕ የድልየና እዩ። ኣብዚ ቀረባ ግዜ ከማን ሓደ ሬስቶራንት ከምኡ ሓቲቶምኒ፣ ካልእ ሓደ ክስታይ መቐመጢ ኣድልዎም፣ ከምኡ ዶ ኣለኪ ክተለቅሕና ዶ ወይ ንግዚኡ ጥራይ ን3 መዓልቲ ኢና ደሊናዮ። ዋ፣ ንምንታይ ደኣ 3 መዓልቲ ገለ ኢለዮም። ኖ ኖ ደሓን እንታይ፣ ኖ ኖ እንድሕር ጥዒምኪ ጥራይ፣ እንድሕር ዘይጠዓመኪ ጸገም የለን፣ ካልእ እኳ ከማን ክንረክብ ኢና ገለ ገለ ኢሉ ከም ገለ ክንነግረኒ ደለየን። ኦኬ፣ ግን መፍትሒ ደልዩ ድማ ኸዓ እቲ ገዛ ደልይዎ። ኣሎራ ያ ደሓር ያ ዋይ ኖት ኢለ፣ ብርከ ኣብዚ ቀረባ ግዜ ኸዓ ካልእ ሓንቲ ማሽን ካብኦም ተለቂሕና ነርና። ሶ እወ ክብሎ ደልየ፣ ግን ደሓር ሓሲበሉስ ዋ እንታይ ይፍለጥ፣ ደሓር ከዓ መፍትሒ ከይኣበኒ ገለ ኢለ፣ ከምዚ ዳርጋ ከም ምሻለኩም ከምዚ ከም ምሕዝነት እዩ ክሓቲትኒ ከማን ከምዚ ዳርጋ ኣካርይኒ እሞ ገለ ዘይኮነስ ሃብኒ ጥራይ ነይሩ። ተረዲኹምኒ? ከምዚ ኣቑሑት ያብኡ ክገብሮ ደልየ እሞ ን3 መዓልቲ ግን መፍትሒ ከዓ ከድልዮ እዩ። ሶ ኤኒወይ ጽንሕ ኢለ ሕራይ እሞ ደሓር ክነግረካ እየ፣ እስከ ክርእዮ እየ እቲ ገዛ ነጻ ድዩ ዘሎ ገለ ገለ ኢለዮ ማለት እዩ። ሽዑ ኖ ኖ ኖ ኖ ደሓን ክሳብ ሰዓት 4 ክትነግርኒ ትኽእል ኢኺ፣ ጸገም የለን ኢሉኒ። ድሕሪ 3 ሰዓት ማለት እዩ። ኖ ኖ ሎምስ ኣይነግረካን እየ፣ ጽባሕ ወይ ድሕሪ ጽባሕ ክምለሰካ ኢለዮ። ደሓር ግን ሓሲበ ሓሲበ ናይን ኣይገብሮን ኢለ። ፐርከ ኣይትፈልጥን ኢኻ። ብዙሕ ከዓ ኣይፈልጦን እዩ፣ ከም ሌላ ጥራዩ ምሽ ኣለኩም ኣብቲ ከባቢ ስለ ሬስቶራንት ዘለዎ ኣብኡ ከዓ ስለ ንኣቱ ንወፅእ ገለ። ግን ሕጂ ብሓፂሩ ኣብ ከምዚኢታት ከማን ክንጥንቀቕ ኣለና ማለት ከፍርሓኩም ዘይኮንኩ፣ ግን ኣሎ ብዙሕ ነገር ድሓር እዩ ዝርዳእካ። ማለት ኖርማል ኣቑሑት ዝስደድ እዩ ዘለኒ፣ እንታይ ኣለካ ደኣ ገለ ኢለስ ብዙሕ ክምልሰለይ ኣይደለየን። ቁሩብ ከማን ደስ ኣይበሎን እቲ ምሕታተይ። ኤኒወይ ብጠቕላላ ምጥንቃቕ የድልየና እዩ። ኣነ ንባዕለይ ብከምዚ ጌጋ ካልእ መዓልቲ ብካልእ ከምፃልኩም ይኸውን እየ። ኣብ ዘይጠንቀይ ዝኣተኽዎ ኣሎ ንሰብ፣ ያ ብእምነት ከምኡ ገዛ ክስታይ ዝገበርክዎ፣ ክራይም ገለ ኣይነበረን፣ ግን ኣነ ሽዕኡ ዝኸሰርኩሉ ቀሊል ክሳራ ዘይነበረሉ ማለት እዩ። ክንደይ ወጠጥ ከዓ ዝፈጠረለይ፣ ስትረስ ዝፈጠረለይ ማለት እዩ። ብሰንኪ ኣብ ወረቐት ዘይምሓዝ ብእምነት ከምዚ ይፈልጦ ኢልካ ትገብሮ ሳምታይምስ ካልእ ኮይኑ ክፀንሐካ ክእል እዩ። ንምሸቱ እቲ ጉዳይ ተዓፅዩ እንድዩ፣ ግን ብዙሕ ክስታይ ገይር፣ ያ ክሳራን ግዜን እዚ ስትረስ እትለይ ነይሩ ማለት እዩ። ካልእ መዓልቲ ክነግረኩም ደስ ይብለኒ። እሳ ከማን ሜይቢ ኣገዳሲት እያ፣ በርከ ኣባኹም ከማን ከምኡ ክኸውን ይኽእል እዩ። ስለዚ ያ ኣብ ከምዚኢታት ክንጥንቀቕ ኣለና። ብሓፂሩ እቲ ብሕልፊ ከዓ እዚ ወርቂ 10 ግዜ ከም ዘለካ ኣብ ኩሉ ዘይምርኣይ ወይ ምሽ ኣለኩም መን ይኣቱ፣ በርከ ንሰብ ክትፈልጦ ኣይትኽእልን ኢኻ ኣቐዲምካ። እዚ ሕጂ መሓዛኣ እዩ ነይሩ፣ መሳርሕታ እዩ ነይሩ። ብጣዕሚ ያ ዘሰንብድ፣ I don't know፣ እንድዒ እቲ ግዜ የፍርሓካ። በቃ ከምዚ ክትሰምዖ ከለኻስ ከመይ ገይሩ ከቲ ሓሳብ መፂዎም? ካብ ኩሉ ንዓይ ዘሰንብደኒ ከዓ እንታይ እዩ? ኣቐዲሞም መዲቦሞ ነይሮም ማለት እዩ። በርከ ቅድሚ ጠፊኣ ምበሃላ እቲ መኻዚኖ ሒዞም ተኻርዮሞ፣ ከምኡ ከዓ እቲ መፍትሕ ገለ ገይሮም ዓፅዮሞ ማለት እዩ። እቲ መኻዚኖ ምክራዮም ስኒ ልክዕ እቲኦም ፖሊስ ሕጂ ሓደ ይበሉን፣ ግን ንዓ ኢሎም ከም ዝተኻረይዎ እዩ ዝጥርጠር። እቲ ዓቢ ታላጃ ከዓ ከምኡ ማለት እዩ። ተረዲእኩምኒ? ሶ ኤኒወይ ሕጂ ከምኡ ኢሎሞም ድሕሪ ክንደይ ማለት እዩ ወርሒ 6 ተኣሲሮም፣ ያ ኣርባዕተ ድሕሪ ያ ሽዱሽተ፣ ሕጂ ከዓ 11 ኣለና። ድሕሪ 5 ወርሒ ኣይከኣልዎን ማለት እዩ ሱቅ ክብሉ። እቲ ወዲ 55 ከምዝን ከምዝን ተፈፂሙ ኢሉ ገሽተንስ ሂቡ ይበሃል ኣሎ፣ ነጊርዎም ማለት እዩ። ኤኒወይ ኣብዚ ዘለናዮ ኣምላኽ ይሓልወና ጥራይካ ክትብል ትኽእል። ተጠንቂቕካ ክትጥንቀቕ ኣይትኽእልን ኢኻ። ናይ ህይወት ከምኡ እዩ። ግን ኣምላኽ ክሓልወካ ክሕልወና ተስፋ ንገብር ጥራይ ኢኻ ክትብል ትኽእል። ምጥንቃቕ ከዓ ምስኡ ቁሩብ ንወስኸሉ ማለት እዩ። Thank you. Bye.